وإذ بوأنا لإبراهيم مكان البيت ألا تشرك بي شيئا وطهر بيتي للطائفين والقائمين والركع السجود. بسم الله الرحمن الرحيم. ኣዳብ ናይ ሓጅ። ሓደ ሰብ ንሓጅ እንተ ደኣ ተበጊሱ ኣዳብ ኣለዉ። ነዞም ኣዳብ እዚኦም ክኽተል ይግብኦ። ሕራይ፣ ሓደ ካብቶም ኣዳብ እንታይ እዩ እንተ ደኣ ኢልና፣ ሓደ ሰብ ንሓጅ ክሕጅጅ እንተ ደኣ መዲቡ ወይ ከምኡ እውን ዑምራ ክገብር ማለት እዩ፣ እተን ንሓጅ ወይ ንዑምራ ኢልካ ትሰልዐን ገንዘብ ካብ ሓላል ዝተኣከባ ክኾና ኣለወን። ስለምንታይ? ምኽንያቱ ረሱል ሰለላሁ ዐለይሂ ወሰለም እንታይ ኢሎምና? إن الله طيب لا يقبل إلا طيبا። እንታይ ማለት እዩ? ኣላህ ስብሓነሁ ወተዓላ ንጹህ ስለ ዝኾነ ብዘይ ንጽህና ዝፍጸም ዝኾነ ይኹን ስራሕ ኣይቅበሎን እዩ። ስለዚ እንታይ ማለት እዩ? እተን ንሓጅ ይኹን ንዑምራ ንሰልዐን ገንዘብ ካብ ሓላል ዘዋህለልናየን ክኾና ኣለወን። ካብ ሓራም ዝተዋህለለ ገንዘብ ኣኪብካ ሓጅ ወይ ዑምራ ምስ ትገብር ግን ጻማ ኣይትረኽበሉን ኢኻ። ካልኣይ፣ ቶባ። ሓደ ሰብ ንሓጅ ይኹን ንዑምራ እንተ ደኣ ተበጊሱ፣ ቶባ ናቱ ክሕድሶ ኣለዎ። እዚ ማለት ከኣ ካብቶም ዝፍጽሞም ጌጋታት ሽዑ ንሽዑ ይቑጠብ፣ እንደገና ናብቲ ዝፍጽሞ ዝነበረ ጌጋታት እንደገና ከይምለስ፣ ማለት ተሓጺቡ እንደገና ናብ ጭቃ ከይወድቕ ጽኑዕ ስጉምቲ ወይ ከኣ ጽኑዕ ውሳኔ ብልቡ ክወስድ ኣለዎ። ካላስ ካብዚ ጉዳይ እዚ ካብ ሕጂ እንዮ ተናጊፈ እየ፣ ናብዚ ጉዳይ እዚ ካብ ሕጂ እንዮ ኣይኣቱን እየ ኢሉ ከኣ ጽኑዕ ውሳኔ ብምንታይ ብልቡ ክወስድ ኣለዎ። ካብ ሰብ ዝወሰዶ ገንዘብ ብልቓሕ ድዩ ብዓመጽ ድዩ እንተ ደኣ ሃልዩ ኸኣ፣ ልቕሑ ክኸፍል ኣለዎ። ብዓመጽ ተኾይኑ ኸኣ ናይ ግድን እቲ ገንዘብ ናብ ዋናታቱ ክመልሶ ይግባእ። ከምኡ እውን ኣብ ክብረቶም እንተ ደኣኒ ኣትይዎም ወይ ከኣኒ ንዝኾነ ሰብ ኣብ ክብረቱ እንተ ደኣ ተንኪፍካዮ ኸኣ ናይ ግድን ይኸውን ሙሳማሓ ክትጠልብ ኣለካ። ከምኡ እውን ኣብቶም ቅድሚ ሰብ ማለት ኣብቶም ዘጸለምካዮ ሰባት ኣብ ቅድሚኦም ከኣ ኣብ መንጎኦም ኮይንካ ከኣ ክትንእዶ ይግባእካ። ምኽንያቱ ከምቲ ሽሙ ዘውረድካዮ ሽሙ መታን እንታይ ክትገብር፣ ላዕሊ ክትሰቕሎ ማለት እዩ። ሕራይ፣ ዕልሚ። ከምኡ ዕልሚ እንታይ ማለት እዩ? ዝኾነ ይኹን ስራሕ ክትሰርሕ እንከለኻ ብኣፍልጦ ክኸውን ኣለዎ። ዝኾነ ይኹን ዒባዳ እንተ ደኣኒ ክትፍጽም ደሊኻ ብኣፍልጦ ክኸውን ይግባእ። ብዘይ ፍልጠት ትሰርሖ ስራሕ ግን ኣብ ቅድሚ ረቢ ስብሓንሁ ወተዓላ ተቐባልነት የብሉን። ስለዚ ኣላሁ ስብሓንሁ ወተዓላ ኣብ ቁርኣን ኣልከሪም ብዛዕባ ዕልምን ኣገዳስነቱን ኣመልኪቱ እንታይ ይብል? قال تعالى، فاعلم أنه لا إله إلا الله واستغفر لذنبك። እንታይ ማለት እዩ? ትእዛዝ ንረሱል ሰለላሁ ዐለይሂ ወሰለም እንታይ ኢልዎም? ፍለጥ፣ ኣቐዲምካ ፍለጥ፣ ብድሕሪኡ ኸኣ ንዘንብኻ ምሕረት ሕተተሉ። ስለዚ እንታይ ማለት እዩ? ፍልጠት ቅድሚ ተግባርን ቃልን እዩ ዝስራዕ። ስለዚ ክትሰርሕ እንተ ደኣ ደሊኻ፣ ዝኾነ ይኹን ተግባር ክትገብር እንተ ደኣ ደሊኻ፣ ኣቐዲምካ ብዛዕባ እቲ ኣፍልጦ ክህልወካ ይግባእ። ንሓጅ እንተ ደኣ ተበጊስካ፣ ናይ ግድን ይኸውን ብዛዕባ ሓጅ ትምህርቲ ክትወስድ ኣለካ። ናይ ሓጅ ትምህርቲ ከይቀሰምካ ናብ ሓጅ ምስ ትብገስ ግን፣ እቲ ሓጅ ከመይ ጌርካ ኢኻ ክትፍጽሞ? ከመይ ጌርካኸ ኣብ ቅድሚ ረቢ ስብሓነሁ ወተዓላ ተቐባልነት ክትረኽበሉ ትኽእል? ስለዚ ንሓጅ ዝተበገሰ ሰብ ናይ ግድን ይኸውን ቅድሚ ንሓጅ ምኻዱ ኮፍ ኢሉ ኣብ ዑለማእ ድዩ ብካሴት ድዩ ብመጽሓፍ ድዩ ኮታ ብዛዕባ ሓጅ ኣድላይ ዕልሚ ክወስድ ኣለዎ። ከምኡ እውን ሳሊሒን ምምራጽ እንታይ ማለት እዩ? እቶም መጋይሽትኻ፣ መሳንይትኻ ሳሊሒን ክኾኑ እንከለዉ ኸኣ ዝበለጸ እዩ። ምኽንያቱ ክትሪኦም እንከለኻ ዲን የዘክሩኻ፣ ክትደክም እንከለኻ የባራትዑኻ፣ ክትጋገይ እንከለኻ ይእርሙኻ። ኮታ እቲ ናይ ሓጅን ዑምራን ኣጅሪ ክትሽምጥጥ ጎኒ ኣሕዋት ይኾኑኻ ማለት እዩ። ስለዚ ሳሊሒን ምስ ትመርጽ ዝያዳ እቲ ሓጅ ናትካ ቅኑዕ ክኸውን፣ ዝያዳ እቲ ዒባዳ ናትካ ቅኑዕ ክኸውን እንታይ ክገብሩ እዮም? ክሕግዙኻ እዮም፣ ክድግፉኻ እዮም ማለት። ስለዚ መጋይሽትኻ ሳሊሒን ለባማት ክኾኑ እንከለዉ ኸዓ ብጣዕሚ ዝበለጸ እዩ። ከምኡ ወስያ ክትጽሕፍ እንታይ ማለት እዩ? ወስያ ገንዘብ ዘለዎ ጥራይ ኣይኮነን ጽሕፍ። ወስያ ክበሃል እንከሎ ሓታ ናይ ደቅኻ ልቓሕ እንተሊካ ብዛዕባ ልቓሕካ ትጽሕፍ፣ ገንዘብ ቅሙጥ እንተሊካ ገንዘብ ቅሙጥ ኣበይ ኣሎ፣ ምስ መን ኣሎ፣ እንታይ ትገብር ትጽሕፍ ማለት እዩ። ተኽኢልካ ኸዓ መሰኻኽር ትገብረሉ፣ ክልተ መሰኻኽር። ገንዘብ የብልካን፣ ሓንቲ ነገር ንብረት የብልካን፣ ንደቅኻ ወስያ ትጽሕፈሎም። ያኒ ኣብ ዲኖም ቀጥ ክብሉ ከም ዘለዎም፣ ዲኖም ሒዞም ክጓዓዙ ከም ዘለዎም፣ ሞት ምስ ጓነፈካ ከዓኒ፣ ናትካ ኣቀባብር ኣገባብ ድዩ፣ ናይ ታዕዝያ ኣገባብ ድዩ፣ ኩሉ ከምቲ ኣላህ ስብሓነሁ ወተዓላ ዝኣዘዞን ከምቲ ረሱል ሰለላሁ ዐለይሂ ወሰለም ዝደልይዎን ዝሓበርዎን ክኸውን ከም ዘለዎ ወስያ ትጽሕፍ። ስለዚ ንገንዘብ ዘለዎ ጥራይ ኣይኮነን ወስያ። ወስያ ኣብ ብዙሕ ክስታይ፣ ኣብ ብዙሕ ኣርእስታት እዩ ዝኣቱ። ብዛዕባኻ ዝኾነ ይኹን ወስያ ክትጽሕፍ ንሓጅ እንዳተበገስካ ኸዓ ኣድላይ ይኸውን ማለት እዩ። እዚኦም ገለ ካብቶም ኣዳብ ናይ ሓጅ እዮም። ከምኡ እውን ብዛዕባ ናይ ሰላት ሙሳፍር፣ ያኒ ሓደ ሰብ ክገይሽ እንከሎ መዓስ እዩ ክልተ ረክዓ ዝሰግድ፣ መዓስ እዩ ጀምዕ ተቅዲም ወጀምዕ ተኣኺር ዝገብር፣ መዓስ እዩ ዙህርን ዓስርን ብሓንሳብ ዝሰግደን፣ ንሓንሳብ ዓስሪ ናብ ዙህሪ የምጻእ ወይ ከዓ ዙህሪ ናብ ዓስሪ የደንጉያ። ከምኡ እውን መዓስ እዩ መቕሪብ መሰል ዕሻ ብሓንሳብ ዝሰግደን፣ መቕሪብ ናብ ኣልዕሻ ይስሕባ ወይ ከዓኒ ኣልዕሻ ናብ መቕሪብ የምጽኣ። እዚታት ከኣ ብዛዕባ እዚ ከዓኒ ኣሕካም ክትወስድ ከኣ ዝበለጸ ይኸውን። ምኽንያቱ ንሓጅ ክትከይድ ከለኻ ኣብ መገሻ ስለ ዘለኻ እዚ ኣሕካም እዚ ብጣዕሚ ኣድላይ ስለ ዝኾነ ክትብገስ እንከለኻ ብዛዕባ እዚ ትምህርቲ ክትወስድ ከኣ ኣድላይ እዩ። ሕራይ፣ እዚ ገለ ካብቲ ኣዳብ ናይ ሓጅ ክኸውን እንከሎ፣ ብድሕሪ እዚ መን እዩ ኸ ሓጅ ክገብር ዝግብኦ? ሓጅ ንመን እዩ ዝግብኦ? ሓደ ሰብ ክትሕጅጅ ኣለካ፣ ንስኻ ሓጅ ንዓኻ ሸርዓዊ ግቡእኻ እዩ ክትፍጽም ንብሎ እንታይ ዓይነት ሰብ እዩ እንተ ደኣ ተባሂሉ፣ ይብሉ ዑለማ፣ ሽሩጥ ናይ ሓጅ ኣርባዕተ እየን። ሽሩጥ ናይ ሓጅ ኣርባዕተ እየን። እዘን ኣርባዕተ ነጥብታት እዚአን ዘማልአ ናይ ግድን ይኸውን ክሕጅጅ ኣለዎ ማለት እዩ። ንሳተን ከኣ ቀዳማይ እስልምና። ሓጅ ነስላማይ ደኣ እምበር ንዘይ ኣስላማይ ኣይግብኦን እዩ፣ ኣይምልከቶን እዩ ኸኣ ማለት እዩ። ስለዚ እምነት ብቐዳምነት እዩ ዝስራዕ። ብዘይ እምነት ትሰርሖ ዝኾነ ይኹን ስራሕ ኣብ ቅድሚ ረቢ ተቐባልነት የብሉን። ካልኣይ ዓቕሊ። እንታይ ማለት እዩ? ንዓቕሊ ዘለዎ ደኣ እምበር ንዓቕሉ ዝሰሓተ፣ ውንኡ ዘይፈልጥ፣ ኣእምሮ ዘይብሉ ሰብ፣ ጽሉል ማለት እዩ፣ ሓጅ ይኹን ዑምራ ክገብር ኣይግብኦን እዩ። ስለዚ ዓቕሊ ምስ ዝህልዎ ሓጅ ይኹን ዑምራ ክገብር ይግብኦ ማለት እዩ። ሳልሳይ ኣልብሉቕ። ኣልብሉቕ እንታይ ማለት እዩ? ዓቕሚ ኣዳም ዝባጽሐ ክኸውን ኣለዎ። ትሕቲ ዕድመ እንተ ደኣ ኮይኑ ዘይባለቐ ሰብ ሓጅ ክሕጅጅ ናይ ግድን ኣይኮነን። ግን እንተ ደኣ ሓጂጁ ኣጅሪ ኣለዎ። ምኽንያቱ ሓንቲ ሰበይቲ ንረሱል ሰለላሁ ዐለይሂ ወሰለም እንታይ ኢላቶም? ኣሊሃዛ ሓጅ ያ ረሱለላህ? ቆልዓ ነይሩ ምስኣ፣ ሓፍ ኣቢላ እዚ ክሕጅጅ ይፍቀዶ ዶ ኢላ ንረሱል ሰለላሁ ዐለይሂ ወሰለም ምስ ሓተተቶም፣ ፈረሱል ሰለላሁ ዐለይሂ ወሰለም ኢሎማ፣ ነዓም ወለኪ ኣጅር፣ እወ ክሕጅጅ ይኽእል እዩ፣ ንዓኺ ኸኣ ሰፍ ዘይብል ኣጅሪ ኣለኪ ኢሎማ ረሱል ሰለላሁ ዐለይሂ ወሰለም። ስለዚ ዘይባለቐ ክሕጅጅ ይኽእል እዩ። ግን መዓስ እቲ ፈርዳዊ ሓጅ ናይ ግድን ዝኾነ እንተ ደኣ ኢልና፣ ድሕሪ ብሉቕ ማለት ዓቕሚ ኣዳም ምስ በጽሐ ማለት እዩ። ሓደ ሰብ ብንእሽተዩ ሓጂጁ፣ ደሓር ምስ ዓበየ እንተ ደኣኒ ዝኣክል ዓቕሚ ናይ ሓጅ እንተ ደኣኒ ወኒኑ ናይ ግድን ይኸውን ክሕጅጅ ኣለዎ። እቲ ብንእሽተዩ ዝሓጀጆ እንታይ እዩ? እቲ ብንእሽተዩ ዝሓጀጆ እንታይ ማለት እዩ? ጥራሕ ኣጅሪ ዳኣ ይደውህዎ እምበር ካብ ፈርዳዊ ሓጅ ኣየገላግሎን እዩ። ስለዚ ዓቕሚ ኣዳም ምስ በጽሐ ናይ ግድን ይኸውን ክሕጅጅ ኣለዎ ማለት እዩ። ከምኡ ኣልእስቲጣዓ። ኣልእስቲጣዓ ክበሃል እንከሎ እንታይ ማለት እዩ? ክእለት ማለት እዩ። ክእለት ክበሃል እንከሎ ኸኣ ዝተፈላለየ ዓይነት ነጥብታት እዩ ዘመላልእ። ካብኡ ሓደ ቁጠባዊ ክእለት። ቁጠባዊ ክእለት ክበሃል ከሎ እንታይ ማለት እዩ? ሓደ ሰብ ንሓጅ ማለት ናይ ትራንስፖርት ናቱ፣ ናይ ሆቴል ናቱ፣ ናይ ምግቢ፣ ናይ ኩሉ ዘድሊ ነገራት ማለት እዩ። ኣብ ሓጅ በጺሑ፣ ናብ ማካ በጺሑ ክምለስ ዘድሊ ወጻኢታት ዝሽፍኑ ገንዘብ፣ ከምኡ ኸኣ ነቶም ብሓላፍነት ዝሕተተሎም ስድራ፣ ማለት ንደቁ፣ ንኣሕዋቱ፣ ንወለዱ ገለ ማለት እዩ፣ ብሓላፍነት ዝሕተተሎም ስድርኡ፣ ንዓኣቶም ከኣ ክሳብ በጺሑ ዝመጽእ ዝሽፍን ወጻኢታት ገንዘብ እንተ ደኣ ወኒኑ ተቐላጢፉ ክሕጅጅ ኣለዎ። እዚ ሕጂ ዓቕሚ ናይ ምንታይ? ዓቕሚ ናይ ገንዘብ ማለት እዩ። ከምኡ ከኣ እንታይ ይኣቱ ምስኡ? ዓቕሚ ናይ ነብሲ፣ ናይ ጥዕና። እንታይ ማለት እዩ? ሓደ ሰብ እንተ ደኣኒ ዝለመሰ እንተ ደኣ ኮይኑ፣ ክንቀሳቐስ ዘይክእል፣ ብዕብየት ድዩ፣ ብሕማም ድዩ ዝለመሰ ሰብ፣ እዚ ጠብዓን ዋላ እውን ገንዘብ እንተ ደኣ ሃልይዎ፣ ናይ ግድን ንሱ ኮይዱ ክሕጅጅ ኣይግብኦን እዩ። እንታይ ደኣ ወኪል ገይሩ ንዕኡ ዝሕጅጀሉ ሰብ ወኪል ክገብር ኣለዎ። እንታይ ማለት እዩ? ብገንዘቡ ሓደ ሰብ ከይዱ ይሕጅጀሉ። ገንዘብ ንሱ ይኸፍል፣ እቲ ሰብ እቲ ከይዱ ኸዓ ይሕጅጀሉ። ግን ዑለማ እንታይ ይብሉ? እንተ ደኣኒ ወኪል ክሰድድ ኮይኑ ኸዓ፣ እቲ ወኪል ንባዕሉ ናቱ ሓጅ ዝሓጀጀ ክኸውን ኣለዎ። ምኽንያቱ ረሱል ሰለላሁ ዐለይሂ ወሰለም ሓደ ሰብኣይ እንታይ ክብል ሰሚዖሞ? ለበይከ ዐን ሹብሩማ፣ ያኒ ኢሕራም ይገብር ነይሩ። ሕጂ እንታይ ኢሉ? ንሹብሩማ ዑምራ፣ ንሹብሩማ ኢሕራም ይገብረሉ ኣለኹ ኢሉ ንያ ክኣቱ ምስ ሰምዕዎ፣ ረሱል ሰለላሁ ዐለይሂ ወሰለም ሓቲቶሞ፣ መን እዩ ሹብሩማ? ያኒ ሹብሩማ ትብሎ ዘለኻስ እንታይ ካይ እንታይ ይብጽሓካ? ምስ በሎ ረሱል ሰለላሁ ዐለይሂ ወሰለም፣ እቲ ሰብኣይ እንታይ ኢሉ? ቀሪቡን ሊ ኣው ኣኽን ሊ፣ ያኒ ቤተሰበይ እዩ፣ ዘመደይ እዩ፣ ወይ ከዓ ሓወይ እዩ ገለ ኢልዎ። ፈረሱል ሰለላሁ ዐለይሂ ወሰለም እንታይ ኢሎሞ? ያኒ ሕጅ ዐን ነፍሰክ ወሕጅ ዐን ሹብሩማ፣ መጀመርያ ናትካ ግበር፣ ናትካ ሓጅ ፈጽም፣ ብድሕሪኡ ኸዓ ንሹብሩማ ትሕጅጀሉ ኢሎሞ። ስለዚ ሓደ ሰብ ክእለት ናይ ሓጅ እንተ ደኣኒ ሃልይዎ ማለት እዩ፣ ቁጠባዊ ክእለት እንተ ደኣ ሃልይዎ እሞ ግን እንተ ደኣ ጥዕና ዝወሓዶ እንተ ደኣ ኮይኑ፣ ማለት ጥዕና ክበሃል እንከሎ ክንቀሳቐስ ኣይክእልን እዩ፣ ብሕማም፣ ብርቱዕ ሕማም ድዩ፣ መሰለን ዘይበሊ ሕማም ኣለዎ፣ እርጋን ኣለዎ፣ ለሚሲ እዩ፣ ናይ ግድን ይኸውን ወኪል ይሰድድ። ላኪን እቲ ወኪል ከምቲ ኣቐዲመ ዝገለጽክዎ ናቱ ዝሓጀጀ ክኸውን ኣለዎ ማለት እዩ። ሕራይ፣ ከምኡ እውን ጸጥታዊ ኩነታት እውን ወሳኒ እዩ። እቲ ትኸዶ ዘለኻ ማለት እዩ። ጸጥትኡ እንተ ደኣኒ ኣስጋእ እንተ ደኣ ኮይኑ፣ ኣብ ህይወትካ እንተ ደኣኒ ዘፍርሕ እንተ ደኣ ኮይኑ፣ ንሓጅ ክትሕጅጅ እንታይ ትኸውን ኣይወጅበካን እዩ ማለት። ስለዚ ጸጥታ እንተ ደኣ ሃልዩ፣ ዝኣክል ጸጥታ፣ ዘየስግእ እንተ ደኣ ኮይኑ ንህይወትካ፣ ከምኡ ኸዓ ዓቕሚ ናይ ገንዘብ ኣለካ፣ ከምኡ እውን ዓቕሚ ናይ ጉልበት ኣለካ፣ ሓጅ ንክትሕጅጅ ናይ ግድን ይኸውን። ዑለማ ምስ እስቲጣዓ ማለት ምስ ክእለት እንታይ ይገልጹ? ንደቂ ኣንስትዮ ጥራይ ማለት እዩ። ማሕረም እንታይ ማለት እዩ? ጓል ኣንስተይቲ ከዓኒ ማሕረም እንተ ደኣ ሃልይዋ ጥራይ እያ ንሓጅ ክትከይድ ዝወጅባ እምበር፣ ማሕረም እንተዘይረኺባ ሓጅ ክትሕጅጅ ኣይወጅባን እዩ። ማሕረም ክበሃል እንከሎ ሓወቦኣ፣ ኣኮኣ፣ ደቂ ሓፍታ፣ ደቂ ሓዋ እዚኦም ማለት እዩ። ካብዚኣቶም ሓደ ሰብ እንተ ደኣ ረኺባ ምስኣ ዝኸይድ ሓጅ ክትሕጅጅ ናይ ግድን። ሕራይ፣ ኣርካን ናይ ሓጅ። ኣርካን ናይ ሓጅ እንታይ ማለት እዩ? ሓጅ ናይ ገዛእ ርእሳ ኣርካን ኣለዋ፣ ናይ ገዛእ ርእሳ ኣዕኑድ ኣለዋ። እዞም ኣዕኑድ እዚኦም ኣብቲ ሓጅ እቲ እንተዘይ ተረኺቦም፣ እዞም ኣዕኑድ እዚኦም ኣብ ግብሪ እንተዘይውዒልካዮም፣ እቲ ሓጅ ናትካ እንታይ ይኸውን? ይፈርስ ማለት እዩ። ጠይብ፣ እቶም ኣርካን ኣልሓጅ ተባሂሎም ዝጽውዑ ክንደይ እዮም? ኣርባዕተ እዮም። ንሳቶም ከኣ ኣልኢሕራም ማለት ሓጅ ክትሕጅጅ ምዃንካ ንያ ክትገብር ኣለካ። እዚ ማለት ዝኾነ ይኹን ተግባር ብዘይ ንያ ትገብሮ ኣብ ቅድሚ ረቢ ስብሓንሁ ወተዓላ ተቐባልነት ኣይትረኽበሉን ኢኻ። ስለዚ ሓጅ ከም ትገብር ንያ ወይ ኢሕራም ክትገብር ኣለካ። የቁሉ ነቢይ ሰለላሁ ዐለይሂ ወሰለም፣ ኢነማ ልኣዕማሉ ብንያት ወኢነማ ሊኩሉ እምሪእን ማ ነዋ። እንታይ ማለት እዩ? ዝኾነ ሰብ በቲ ዘውፀኦ መደብ፣ በቲ ንያ ዝገበሮ ብኡ እዩ እንታይ ዝኸውን? ጻምኡ ዝረክብ ክብሉ ረሱል ሰለላሁ ዐለይሂ ወሰለም ገሊጾምና። ስለዚ እዚ ሓጅ እዚ ንሊላህ ኢልካ ትሕጅጅ ከም ዘለኻ እንታይ ክትገብር ኣለካ? ንያ ክትገብር ሓደ ካብቶም መሰረታውያን ኣዕኑድ ናይ ሓጅ። ካልኣይ ኣብ ዓረፋ ምህላው። እዚ ክበሃል እንከሎ ከዓኒ እታ ዕለት 9 ዮም ዓረፋ ማለት እዩ። ዕለት 9 ዙልሕጃ ኣብ ሕዱድ ናይ ዓረፋ፣ ኣብቲ ዶብ ናይ ዓረፋ፣ ኣብ ውሽጢ ዓረፋ ክትውዕል ሓደ ካብቶም ኣርካን ናይ ሓጅ እዩ። እዚ ክበሃል እንከሎ ኣብ ዝኾነ ሰዓት እንተ ደኣኒ ናብ ዓረፋ ኣቲኻ፣ ደሓር ኣብ ዋጅባት ክንገልጾ ኢና። ኣንጊህካ እንተ ደኣ ኣቲኻ ቅድሚ ጸሓይ ዓራርቦ ማለት እዩ፣ ናይ ግድን ይኸውን ክሳብ ጸሓይ ዓራርቦ ክትጸንሕ ኣለካ። ድሕሪ ጸሓይ ዓራርቦ እንተ ደኣ ኣቲኻ ኸኣ ዝኾነ ሰዓታት ኮፍ ኢልካ ክትከይድ ትኽእል እያ። ስለዚ ኣብ ዓረፋ ምውዓል፣ ኣብ ዓረፋ ህላውነትካ ምርግጋጽ ሓደ ካብቶም ኣርካን ናይ ሓጅ እዩ። የቁሉ ነቢዩ ሰለላሁ ዐለይሂ ወሰለም፣ ኣልሓጁ ዓረፋ። ሓጅ ክበሃል እንከሎ ኣብ ዓረፋ ህላውነትካ ምርግጋጽ እዩ። ሳልሳይ ጠዋፍ ኣልኢፋዳ። ጠዋፍ ኣልኢፋዳ እንታይ ማለት እዩ? ኣብ ዓረፋ ውዒልካ ብድሕሪኡ ዒድ እዩ፣ ድሕሪ ዒድ ዘሎ መዓልቲ ጠዋፍ ምግባር ጠዋፍ ኣልኢፋዳ ተባሂሉ ይጽዋዕ፣ ወይ እውን ጠዋፍ ዝያራ ተባሂሉ ይጽዋዕ። እዚ ኸኣ ሓደ ካብቶም ኣርካን ናይ ሓጅ እዩ። ራብዓይ ኣሳዒ። ሳዒ እንታይ ማለት እዩ? ካብ ሰፋ ዝተባህለ ኮረብታ ናብ መርዋ ዝተባህለ ኮረብታ ትጓዓዝ፣ ካብ መርዋ ኸኣ እንደገና ናብ ሰፋ ትመጽእ፣ ከምኡ እንዳበልካ ሸውዓተ ግዜ ትመላለስ ማለት እዩ። እዚ ሳዒ እዚ ኸኣ ሓደ ካብቶም ኣርካን ናይ ሓጅ ተባሂሉ ይጽዋዕ። ስለዚ እዞም ኣርባዕተ ኣርካን ናይ ሓጅ እዚኦም ነታ ሓጅ ደው ዘብሉ ኣዕኑድ ክኾኑ እንከለዉ፣ ካብዞም ኣርባዕተ እዚኦም ሓንቲ ምስ ተትርፍ ወይ ምስ ተጉድል፣ ናይ ግድን ይኸውን እታ ዘጉደልካያ ሩኩን ክትምልኣ ወይ ክትትክኣ ኣለካ። ኣይኮነን ግን እቲ ሓጅ እንታይ ይኸውን? እቲ ሓጅ ይባላሸው ማለት እዩ። ሕራይ፣ እዚ ኣርካን ናይ ምንታይ እዩ? ኣርካን ናይ ሓጅ እዩ። ዋጅባት ናይ ሓጅ ከ? ዋጅባት ኣልሓጅ እንተ ደኣ ኢልና፣ ዋጅባት ኣልሓጅ ሓሙሽተ እዮም፣ ሸሞንተ እዮም። ዋጅባት ኣልሓጅ ሸሞንተ እዮም። ንሳቶም ከኣ መጀመርያ ካብ ሚቓት ኢሕራም ምግባር። ካብ ሚቓት ኢሕራም ምግባር እንታይ ማለት እዩ? ኢሕራም ትገብረሉ ዝተወሰነ ቦታ ኣሎ። እሱ ኸኣ ሚቓት ተባሂሉ ይጽዋዕ። እቲ ኢሕራም እቲ ንያ መዓስ ኢኻ ትጅምሮ እንተ ደኣ ኢልና፣ ድሕሪ ሚቓት ኣይኮነን፣ ቅድሚ ሚቓት ኣይኮነን፣ ካብ ሚቓት ኢሕራም ክትገብር ዋጅብ እዩ። ካብ ሚቓት ኢሕራም ክትገብር ዋጅብ እዩ ማለት እዩ። ሕራይ፣ ካልኣይ፣ ብቐትሩ ናብ ዓረፋ ዝኣተወ ክሳብ ጸሓይ ዓራርቦ ኣብ ዓረፋ ክጸንሕ ከኣ ዋጅብ እዩ። እንታይ ማለት እዩ? ሓደ ሰብ ቅድሚ መቕሪብ ናብ ዓረፋ እንተ ደኣ ኣትዩ፣ ክሳብ መቕሪብ ኣብ ዓረፋ ክጸንሕ ሓደ ካብቶም ዋጅባት ናይ ሓጅ እዩ። ሳልሳይ፣ ኣብ ሙዝደሊፋ ምሕዳር። ኣብ ዓረፋ ውዒልካ ብድሕሪኡ ምሕዳርካ ኣብ ሙዝደሊፋ ክኸውን ከኣ ሓደ ካብቶም ዋጅባት ኣልሓጅ እዩ። ራብዓይ፣ ኣብ ኣያም ተሽሪቕ ንዝደንጎየ ሰለስተ፣ ንዝተሃወኸ ኸኣ ክልተ ለይቲ ኣብ ሙና ክሓድሩ ዋጅብ ምን ዋጅባት ኣልሓጅ እዩ። እንታይ ማለት እዩ? ዕለት 11ን ዕለት 12ን ኣብ ሙና ክትሓድር ንዝተሃወኸ ዋጅብ እዩ። ንዘይተሃወኸ ኸኣ ክጸንሕ ንዝደለየ ዕለት 13 ኣብ ሙና ክሓድር እንታይ ዋጅብ እዩ። ስለዚ ንዝተሃወኹ ክልተ ለይቲ ኣብ ሙና ክሓድሩ ዋጅብ እዩ። ንቶም ዘይተሃወኹ ኸኣ ነቶም ክጸንሑ ዝደልዩ ስጋብ ሰለስተ ለይቲ ኣብ ሙና ክሓድሩ እንታይ እዩ? ዋጅብ ምን ዋጅባት ኣልሓጅ እዩ። ከምኡ ሓሙሻይ ጀመራት ብተርታ ምድርባይ እንታይ ማለት እዩ? ዒድ መዓልቲ ጀምረት ኣልዓቀባ ትድርቢ ኣብ ኣጋግዘ ማለት እዩ። እተን ሰለስተ ጀመራት ከኣ ዕለት 11ን 12ን 13ን ማለት እዩ ንዝድንጉ። እዚኤን ከኣኒ ድሕሪ ፋዱስ እንታይ ትገብር? ብጀምረት ሱቕራ ጀሚርካ ድሓር ኣልውስጣ ትድርቢ፣ ብድሕሪኡ ኣልኩብራ ትድርቢ። ብተርታ ኣብዘን ሰለስተ ቦታ እዚኤን ክትድርቢ ከኣ እንታይ ይኸውን? ዋጅብ ምን ዋጅባት ኣልሓጅ እዩ። ሻድሻይ ጸጉርኻ ምልጻይ ወይ ከኣ ምሕጻር ወይ ክትላጸ ኣይደለኻን ከኣ ጸጉርኻ ክትቅምቀም ከተሕጽር ሓደ ካብቶም ዋጅባት ናይ ሓጅ እዩ። ሻውዓይ ጠዋፍ ኣልወዳዕ እንታይ ማለት እዩ? ኩሉ ተግባራት ናይ ሓጅ ዛዚምካ ወዲእኻ ኣብ መጨረሻ ክትወጽእ እንከለኻ ናይ ስንብታ ጠዋፍ፣ ጠዋፍ ኣልወዳዕ ክትገብር ሓደ ካብቶም ዋጅባት ናይ ሓጅ እዩ። ሻሙናይ ተመቱዕ ቃርን እንታይ ማለት እዩ? እቶም ሓጅን ዑምራን ነንበይኑ፣ ከምኡ እውን ሓጅን ዑምራን ኣሕቢሮም ብሓንሳእ ዝገበሩ ክልተ ዓይነት ዒባዳታት ክገብሩ ኣላህ ስብሓነሁ ወተዓላ ስለ ዘስመረሎም፣ ሽኩር ሊላህ በጊዕ ክሓርዱ ዋጅብ ምን ዋጅባት ኣልሓጅ እዩ። ሕጂ እንታይ ተረዲእና? ካብቶም ኣርካን፣ ካብቶም ዓንድታት ሓንቲ ዝገደፈ ናይ ግድን ይኸውን እታ ዓንዲ ወይ እታ ዝገደፋ ክትክኣ ኣለዎ። ኣይኮነን፣ እቲ ሓጅ እንታይ ይኸውን? ይፈርስ ማለት እዩ። ዋጅባት ኣልሓጅ እዘን ሸሞንተ ዝገለጽናየን ማለት እዩ። ካብዚአን ሓንቲ ዝገደፈ ኸኣ እንታይ ይገብር? ናይ ጌግኡ መጸገኒ እንታይ ክገብር ኣለዎ? ሓንቲ በጊዕ ክሓርድ ኣለዎ። ናይ ጌግኡ መጸገኒ በጊዕ ክሓርድ ይወጅቦ ማለት እዩ። ሕራይ፣ ፊድያ ይበሃል እዚ። ጠይብ፣ ሕጂ ኣርካን ኣልሓጅ ወዋጅባት ኣልሓጅ ገሊጽና ማለት እዩ። እንታይ ይተርፉ? ሱነን። ሕጂ እቶም ኣርካን ዝገለጽናዮም ኣርባዕተ፣ እቶም ዋጅባት ኣልሓጅ ኢልና ዝገለጽናዮም ሸሞንተ፣ እዚኦም ፈሊጥናዮም ኣለና። እቲ ዝተረፈ ተግባራት ናይ ሓጅ ከም ምንታይ ማለት እዩ? ከም ጻዕዳ ኢሕራም ክዳን ምኽዳን፣ ከም ጽፍርኻ ምስዳድ፣ ከም ነብስኻ ምሕጻብ፣ ከም ተልብያ ምግባር፣ ለበይክ ኣላሁመ ለበይክ፣ ለበይክ ላ ሸሪከ ለከ ለበይክ ምባል፣ ከም ድሕሪ ጠዋፍ ክልተ ረክዓ ኣብ መቃም ኢብራሂም ምስጋድ፣ ከምኡ እውን ከም ኢሕራም ናትካ ልዕሊ የማናይ መንኮብካ ወይ ኢድካ ምውፃእ፣ እዚታት ብምሉእ እንታይ ተባሂሉ ይፅዋዕ? ሱና ተባሂሉ ይፅዋዕ። ሱና ዝገደፈ ከዓ ኣጅሪ ይጎድሎ፣ ዘንቢ ግን የብሉን ክብሉ ዑለማ ይገልጹልና። ኣርካን ናይ ዑምራ ኸ ክንደይ እዮም እንተ ደኣ ኢልና፣ ኣርካን ናይ ዑምራ ሰለስተ እዮም። ኣርካን ናይ ዑምራ ሰለስተ እዮም። ሓደ ሰብ ዑምራ ክገብር እንተ ደኣ ደልዩ ሰለስተ ኣርካን ከም ዘለዋ፣ ሰለስተ ዓንድታት ነታ ዑምራ ደው ዘብሉ ሰለስተ ዓንድታት ከም ዘለዋ ክርዳእ ይግብኦ። ንሳቶም ከዓ ቀዳማይ ኢሕራም። እንታይ ማለት እዩ? ዑምራ ክትገብር ከም ዝደለኻ ንያ ወይ ኢሕራም ክትገብር ኣለካ፣ ንያ ክትኣትዋ ኣለካ ማለት እዩ። እዚ ቀዳማይ ርኩን። እቲ ካልኣይ ኣጠዋፍ። ጠዋፍ ትገብር ሸውዓተ ግዜ ኣብ ካዕባ ከድካ እንታይ ትገብር? ትጥወፍ ማለት እዩ። እቲ ሳልሳይ ኣሳዒ። እንታይ ትገብር? ኣብ ሰፋ ወልመርዋ ከድካ ካብ ሰፋ ናብ መርዋ ሓደ ጉዕዞ ክሕሰብ እንከሎ፣ ካብ መርዋ ናብ ሰፋ ከዓ ካልኣይ ጉዕዞ ይሕሰብ። ከምዚ እንዳበልካ ሸውዓተ ግዜ ሳዒ ትገብር። ኣብ ምንታይ ትውድእ? ኣብ መርዋ ትውድእ ማለት እዩ። እዚ ከዓ ሓደ ካብቲ ርኩን ናይ ዑምራ እዩ። ስለዚ ኣርካን ናይ ዑምራ፣ መሰረታዊ ኣዕኑድ ናይ ዑምራ ሰለስተ እዮም። ንሳቶም ከዓ ኢሕራም፣ ጠዋፍ፣ ሳዒ ማለት እዩ። ሕራይ፣ ዋጅባት ናይ ዑምራ ኸ ክንደይ እዮም እንተ ደኣ ኢልና፣ ዋጅባት ናይ ዑምራ ክልተ እዮም። ንሳቶም ከዓ ካብ ሚቓት ኢሕራም ምግባር፣ እንተ ደኣ ንዑምራ ክትገብር ደሊኻ፣ እታ ኢሕራም፣ እታ ንያ ኣበይ ኢኻ ትገብራ? ኣብ ሚቓት ምስ በጻሕካ። እዚኣ ሕጂ ዋጅብ እያ። እዚኣ ንሚቓት እንተ ደኣ ሓሊፍካ ምሕራድ ኣለካ ማለት። ስለዚ ኢሕራም ናትካ ካበይ ይጅምር? ካብ ሚቓት ይጅምር። ሚቓት ከዓ ንኢሕራም ዝተወሰኑ ቦታ እዮም። ሕራይ፣ ካልኣይ፣ ድሕሪ ሳዒ ምግባርካ ኣብ መጨረሻ እንታይ ትገብር? ጸጉርኻ ትላጸይ ወይ ከዓ ትሕጽር። እዚ ከዓ ዋጅብ ምን ዋጅባት ኣልዑምራ እዩ። ዋጅብ ምን ዋጅባት ኣልዑምራ እዩ። ስለዚ ኣርካን ናይ ዑምራ ሰለስተ ክኾኑ እንከለዉ፣ ዋጅባት ናይ ዑምራ ከዓ ክልተ እዮም ማለት እዩ። ሕጂ ብጀካ እዞም ዋጅባት ወኣርካን ኢልና ዝገለጽናዮም ናይ ዑምራ፣ እቶም ካልኦት ከዓ ከምቲ ኣቐዲመ ዝገለጽክዎ ሱና ይኾኑ። ሱና ዝገበረ፣ ያዕኒ ኣላሁ ስብሓነሁ ወተዓላ ጮማ ዝኾነ ኣጅሪ ጆባ ይብሎ። ሱና ዝገደፈ ከዓ ኣጅሪ የብሉ፣ ዘንቢ የብሉ። ሰለስተ ዓይነት ንያ ናይ ሓጅ ኣለዋና። ሓደ ሰብ ሓጅ ክገብር መደብ እንተ ደኣ ገይሩ፣ ኣብተን ኣዋርሕ ዙልሕጃ፣ ማለት ኣብ ወርሒ ሸዋል፣ ወርሒ ዙልቅዒዳ፣ 10 መዓልቲ ዙልሕጃ ማለት እዩ። ኣብዘን መዓልታት እዚኤን ሓጅ ክገብር ንያ እንተ ደኣኒ ገይሩ፣ ሰለስተ ዓይነት ንያ ናይ ሓጅ ከም ዘለዎ ፈሊጡን ተረዲኡን፣ ሓንቲ ካብዘን ሰለስተ እዚኤን መሪጹ ንያ ክገብር ሱና እዩ። እተን ሰለስተ ዓይነት ኢሕራም፣ ቀዳመይቲ ተመቱዕ ተባሂላ ትጽዋዕ። ተመቱዕ እንታይ ማለት እዩ? ኣብተን ኣዋርሕ ሕጃ ተባሂለን ዝጽውዓ፣ ወርሒ ሸዋል፣ ወርሒ ዙልቅዒዳ፣ ቀዳሞት 10 መዓልቲ ናይ ዙልሕጃ ማለት እዩ። ኣብዘን መዓልታት እዚኤን እንተ ደኣኒ ሓጅ ክትገብር መደብ ኣውጺኻ፣ ንሓጅ ተበጊስካ፣ ኣብ ሚቓት ምስ በጻሕካ፣ ንያ ናይ ዑምራ ትገብር። እንታይ ማለት እዩ? መጀመርያ ዑምራ ክትገብር ኢኻ፣ ብድሕሪኡ ኸኣ ሓጅ ከኣ ክትገብር ማለት እዩ። ስለዚ እንታይ ትብል? ኣብ ሚቓት ምስ በጻሕካ፣ ለበይከ ዑምራ፣ ለበይከ ዑምራ ኢልካ እንታይ ትገብር? ንያ ናይ ዑምራ ጌርካ ትኽ ኢልካ ናበይ ትጓዓዝ? ናብ ማካ ትጓዓዝ ማለት እዩ። ድሕሪኡ ኣብ ካዕባ ምስ በጻሕካ ተልብያ ጠጠው ተብል፣ ጠዋፍ ትገብር፣ ሳዒ ትገብር፣ ካብ ጸጉርኻ ትሕጽር ወይ ትላጸ። ድሕሪኡ ካብ ኩሎም ማሕዙራት ኣልኢሕራም እንታይ ትኸውን? ነጻ ትኸውን ማለት እዩ። ክሳብ ዕለት 8 ዙልሕጃ ትጸንሕ። ካብኡ ዕለት 8 ዙልሕጃ ዳግማይ ኢሕራም ለበይከ ሓጅ ኢልካ ኢሕራም ጌርካ ከኣኒ ተግባራት ናይ ሓጅ ትጅምር። ክሳብ መጨረሻ ከኣ እንታይ ትገብር? ትጸንሕ ማለት እዩ። እዚ ተመቱዕ ተባሂሉ ይጽዋዕ። ስለዚ ዑምራ ርእሱ ዝኸኣለ ዑምራ ትገብር። ብድሕሪኡ ከኣ ዕለት 8 ዙልሕጃ ከኣ ካብቲ ዘለኻዮ ቦታ ከኣ ንያ ናይ ሓጅ ጌርካ ዳግማይ ኢሕራም ጌርካ ከኣ ንሓጅ ትብገስ ማለት እዩ። እዚ ተመቱዕ ተባሂሉ ይጽዋዕ። እቲ ካልኣይ ዓይነት ሓጅ፣ ንያ ናይ ሓጅ ማለት እዩ፣ ቂራን። ቂራን እንታይ ማለት እዩ? ኣብተን ኣዋርሕ ዙልሕጃ ሓጅን ዑምራን ብሓንሳብ ኣሕቢርካ ንያ ክትገብር እንተ ደኣኒ መደብ ኣውጺኻ፣ እንታይ ትገብር? ኣብ ሚቓት ምስ በጻሕካ፣ ለበይከ ዑምራ ወሓጅ፣ ያኒ ሓጅን ዑምራን ኣሕቢረ ብሓንሳብ ክገብር እየ ኢልካ እንታይ ትገብር? ንያ ትገብር ማለት እዩ። ብድሕሪኡ ናበይ ትብገስ? ናብ ማካ ትብገስ። ኣብ ካዕባ ምስ በጻሕካ ጠዋፍ ክትገብር፣ ጠዋፍ ኣልቁዱም ሱና እዩ። ጠዋፍ ኣልቁዱም ተባሂሉ ይጽዋዕ። መጀመርያ እቱ ምስ በልካ ጠዋፍ ትገብሮ። እዚ ጠዋፍ እዚ ሱና እዩ ማለት እዩ። ብድሕሪኡ እንተ ደሊኻ ሳዒ ናይ ሓጅ፣ ማለት ድሕሪ ዒድ ዝግበር ወይ ከኣ ዒድ መዓልቲ ዝግበር ሳዒ ኣሎ። እዚ ሳዒ እዚ ኣቐዲመ ክገብሮ እየ እንተ ደኣ ኢልካ ኸኣ፣ ምስ ጠዋፍ ምስ ወዳእካ ሳዒ ጌርካ ትጸንሕ። ደሓር ዕለት 10 ዙልሕጃ ወይ ድሕሪ ዕለት 10 ዙልሕጃ ዝግበር ሳዒ ኣይምልከተካን እዩ ማለት እዩ። እዚ ኸኣ ቄራን ተባሂሉ ይጽዋዕ። ግን ካብታ ዝገበርካላ ሰዓት ማለት እዩ፣ ኢሕራም ንያ ዝገበርካላ ሰዓት ኣትሒዝካ ክሳብ ሓጅ ትውድእ ማሕዙራት ኣልኢሕራም ይምልከቱኻ እዮም። ማለት ካብ ማሕዙራት ኣልኢሕራም ክትጥንቀቕ ኣለካ። ማሕዙራት ኣልኢሕራም እንታይ ይመስሉ ኸኣ እንሻ ኣላህ ክንገልጾም ኢና። ሕራይ፣ ሳልሳይ ዓይነት ንያ ናይ ሓጅ ኢፍራድ እዩ። ኢፍራድ እንታይ ማለት እዩ? ሓጅ ጥራሕ ንበይና ክትገብር። ሓደ ሰብ ኣብተን ኣዋርሕ ናይ ሓጅ፣ ሓጅ ጥራሕ ክገብር ንያ እንተ ደኣኒ ገይሩ፣ ኣብ ሚቓት ምስ በጽሐ ለበይከ ሓጅ ይብል። ሓጅ ክገብር እየ ኢሉ ንያ ናይ ሓጅ ይገብር። ብድሕሪኡ፣ እዚ ኣብ ሚቓት ማለት እዩ። ብድሕሪኡ ትኽ ኢሉ ናበይ ይኸይድ? ናብ ማካ ይኸይድ። ኣብ ካዕባ ምስ በጽሐ ጠዋፍ ክገብር፣ ጠዋፍ ኣልቁዱም ማለት እዩ፣ ሱና ይኸውን። ብድሕሪኡ እንተ ደልዩ ሳዒ የምጽእ። እዚ ማለት ከኣ ሳዒ ናይ ሓጅ ማለት እዩ፣ ኣቐዲሙ ይገብር ኣሎ ማለት እዩ። ካብኡ ክሳብ ዕለት 8 ዙልሕጃ ይጸንሕ። ዕለት 8 ዙልሕጃ ድሕሪኡ እንታይ ይገብር? እቲ ስራሕ ናቱ፣ ማለት ሓጅ ናቱ ይቕጽል ማለት እዩ። ክሳብ ሓጅ ዝውድእ፣ ካብታ ኢሕራም ዝገበረላ ሰዓት ኣትሒዙ ክሳብ ናይ ሓጅ ተግባራት ዝውድእ ካብ ማሕዙራት ኣልኢሕራም ይኽልከል እዩ ማለት እዩ። ሕራይ፣ እዘን ሰለስተ ዓይነት ንያ ናይ ሓጅ እዚኤን ረሱል ሰለላሁ ዐለይሂ ወሰለም ኣብ ክቡር ቃሎም ገሊጾመን። ምኽንያቱ፣ ስትና ዓኢሻ እንታይ ኢለን? ካባና ነይሮም ሓጅ፣ ዑምራን ሓጅን ነንበይኑ ክገብሩ ንያ ዝገበሩ፣ ካባና እውን ነይሮም ሓጅን ዑምራን ብሓንሳብ ኣሕቢሮም ክገብሩ ንያ ዝገበሩ፣ ካብኦም ሓደ ረሱል ሰለላሁ ዐለይሂ ወሰለም ማለት እዩ። ካባና እውን ነይሮም ሓጅ ጥራሕ ክገብሩ ንያ ዝገበሩ ኢለን ረሱል ሰለላሁ ዐለይሂ ወሰለም ገሊጸናልና። ስለዚ ሰለስተ ዓይነት ንያ ከም ዘሎ ካብዚ ቃል ናይ ስትና ዓኢሻ ንርዳእ ማለት እዩ። ሕራይ፣ ካብዘን ሰለስተ ዓይነት ንያ ናይ ሓጅ እቲ ዝበለጸ ዓይነት ሓጅ ኣየናይ እዩ ንዝብል ሕቶ፣ ዑለማ ይብሉ፣ እቲ ዝበለጸ ዓይነት ንያ ናይ ሓጅ ተመቱዕ እዩ። ተመቱዕ እዩ። ስለምንታይ እሞ? ምኽንያቱ ክልተ ዓይነት ዒባዳታት፣ ክልተ ዓይነት ዒባዳታት ብኣፈላሊኻ ማለት እዩ፣ ወይ ፈላሊኻ ክልተ ዓይነት ዒባዳታት ክትፍጽም ኣላሁ ስብሓነሁ ወተዓላ ስለ ዘብቅዓካ፣ ሽኩር ሊላህ ከኣ ትሓርድ ማለት እዩ። ሽኩር ሊላህ ከኣ ትሓርድ ማለት እዩ። ስለዚ፣ ብሓደ ክሳራ ክልተ ዓይነት ዒባዳ ክትፍጽም ኣላሁ ስብሓነሁ ወተዓላ ኣብቂዕካ፣ ከምኡ እውን ዑምራ ወዲእኻ ካብ ማሕዙራት ኣልኢሕራም ከኣ እንታይ ኮንካ? ካብ ማሕዙራት ኣልኢሕራም ከኣ እንደገና ከኣ፣ ኻላስ፣ ነጻ ኮንካ ማለት እዩ። ከም ድሌትካ ኣብ ማሕዙራት ኣልኢሕራም ቢልካ፣ ነጻ ኮንካ ተጋላጊልካ ካብ ማሕዙራት ኣልኢሕራም፣ ከም ድሌትካ ጽፍርኻ ትሰድድ፣ ጨጉርኻ ትሰድድ፣ ድሌትካ ትገብር ማለት እዩ። እዚ ብምርካብካ እዚ ዕድል እዚ ከኣ ተመቱዕ ተባሂሉ ይጽዋዕ ክብሉ ዑለማ ኣብ ጽሑፎም ይገልጹ። ስለዚ እቲ ዝበለጸ ዓይነት ሓጅ ተመቱዕ ክኸውን እንከሎ፣ ድሕሪኡ ቂራን ይመጽእ፣ ድሕሪኡ ኢፍራድ ይመጽእ ማለት እዩ። ምኽንያቱ ረሱል ሰለላሁ ዐለይሂ ወሰለም ቂራን እዮም ገይሮም ሓጅ፣ ግን ንምንታይ ተመቱዕ ዝበለጸ እዩ ንብል ኣለና? ምኽንያቱ ኢሎም ዑለማ፣ ረሱል ሰለላሁ ዐለይሂ ወሰለም ነቶም ሰሓባ ሓቲቶሞም፣ እንታይ ኢሎሞም? ኣነ ምሳይ እተን ጥሪት ክሓርደን መዲበ ዘለኹ ሃዲ ሒዘየን ስለ ዝመጻእኹ እየ እምበር፣ እቶም ምሳኻትኩም ሃዲ ዘይተማላእኹም ዑምራ መጀመርያ ወድኡ፣ ብድሕሪኡ ኸኣ ተሓሊልኩም ከኣ ሓጅኹም ግበሩ፣ ኣነ ከምኡ ክገብር እውን ደስ ምስ በለኒ ወይ ከኣ ምስ በሃኩ ኢሎም ረሱል ሰለላሁ ዐለይሂ ወሰለም ስለ ዝገለጹን ነዚ ስራሕ እዚ ወይ ነዚ ተግባር እዚ ስለ ዝበሃጉን ይብሉ ዑለማ፣ ተመቱዕ እቲ ዝበለጸ ዓይነት ናይ ሓጅ እዩ። ሕራይ፣ ሚቓት ክንብል ጸኒሕና።